ሰማያዊት በኢየሱስ ክርስቶስ እግዚእነ ዘወቱ ለከም ዘንሎ መንፈስ ባህቱ ይዘላ አረመላ ዓለም ዓለም አኮቴተ ቁርባን ዘቅዱስ ዲዮስቆሮስ ጸሎቱ ወበረከቱ ወሀብተ ረድኤቱ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም እግዚአብሔር ምስለ ኩልክሙ አእኩት ወለአምላክነ አንእሎ ዓለም ወእስከ ለዓለም ሃሎ እግዚአብሔር በተስልስቶ እግዚአብሔር በመለኮቱ እግዚአብሔር በመንግስቱ እግዚአብሔር ቅድመ ዓለም ክሳዕ ዘመነ ክሳዕ ንዘላለም በሰለስቱና አሉ በሰለስነቱ አሉ እግዚአብሔር በመለኮቱ አሉ እግዚአብሔር ኣብ መንግስቱ አሎ ቅድመ ወጋሕታ ጽባሕ ቅድሚ መዓልቲ ለይትን መላእክቱን ከይተፈጥሩ እግዚአብሔር ኣብ መንግስቱ አሎ ሰማይ ከይተረበ ገጽ ምድሪ ከይተረአየ ሓምሃምን መላት ከይበቐሉ እግዚአብሔር ኣብ መንግስቱ አሎ ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግስቱ አሎ ቅድሚ ዝንቀሳቐሱ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግስቱ አሎ ንኣዳም በአርአያን በአምሳልን ከይፈጠሮ ትእዛዛቱን ከየፍረሰን እግዚአብሔር ኣብ መንግስቱ አሎ ንኣብን ወልድን መንፈስ ቅዱስን ክብርን ምስጋናን ለምኩልዛን ዘለዓለመ ዓለም በእንተ ብፁዕ ወቅዱስ ርእሰ ሊቃነ ጳጳሳት አባ ቄርሎስ አኩቱከ በጸለቶሙ በስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወእንተ ኩሎሙ ቅዱሳን ወሰማዕት ላዕረ ምርትዕተ ሃይማኖት ተመሃሮም እግዚኦ ወተሳሃሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ሕዝበ ክርስቲያን
ሰማያት ይስማዕ ምድሪ ውንፅን ትበል መሰረታት ሕምዞን ይደንግጹ አፍዝበልኩም ተሱ በፈቃድ አብ ወረደ አብ ማርያም ተአንገደ ብንጹህ ድንግልና እግዚአብሔር ተወልደ ጽባህ ና ምብራቅ ተመልከቱ በእንስሳ ተነብረ ገጽ በረኸት ንጉስነቱ ተቀበለ ካብ አጥባት አዲው ምግብ እንዳደለ ከምፃናት ዓበየ ብግሃት ተመላለሰ ከም ሰብ ተራእየ በብንእሽቶ ዓበየ ኣብ 30 ዓመቱ ኣብ ዮርዳኖስ ተጠምቀ ስተውዒል ከም ሰብ ኮይኑ ጾም ክጽውም ኣብ በረኻ ሓደረ ብዲያብሎስ ተፈተነ አይለ መለኮቶ አጋንንተ ጽልመት ሰዓረ አውዝኡ ቅዱስ እቲ ነሰብ ዝፈጠረና አዳም ተባረክ ኃጢአት ምንተናሳ አውፃና አዳም ንመከራ ዘይብለን ቅዱሳን ብፁዓን አእዳው ሕብስታት ኢሉ ሓዘን አምን አንቀን ነተምናቱ ቅዱሳን ደቀ መዛሙርት ንጹሐን አገልግሎት ሐዋርያትን ሃቦ እዚ ሕብስተ እዚ ንድሕድገት ሓጢአት ምእንታኻትኩም በክ ሓጢአት እዩ ንሰብሓኮ እግዚእነ ወአምላክነ ወይና ይኮ ተባረከ ስለክድ ሓዙ ወዳጅ ሰራዊት ንጉስ ሓዝዎ ሞተ ዘየመ የሳሮ ለሞተ ሞተ ከመያይዎሙ ለሞታን ኖ ሞተከ እግዚኦ ወትንሣኤከ ቅድስትና ዕርገተከ ወአመዳግ ሰይቲ መስቀል አውረድዎ ብበፍታ ገነዝዎ ኣብ ሓብሻድ ኣብ ሓድሽ መቃብር ቀበርዎ ኣብ ሳልሰይቲ መዓልቲ ካብ ሙታት ተፈሊጡ ተንስአ ናብ ደቀ መዛሙርት ተኣኪቦምሉ ዘለዉ ኣተወ ኣብ ፅርሓ ጽዮን ከዓ ተራእዮም ብ40 መዓልቲ ሰማይ ዓረገ ዝዓረገሉ ግዜ ሰነናይ ኣብ ተስፋ ተጽበይ እናበሎም ኣብ 50 መዓልቱ መንፈስ ቅዱስ ከም ሃልሃል ተሓዊ ሰደደሎም ብናይ ኩሉ ሃገራትን ቋንቋታትን ተዛረቡ ናብዚ ሕብስቲ እዝን ናብዚ ጽዋዕ እዝን እዚ እውን ከምኣቶም እቲ ቅዱስ መንፈስካ ስደድ ናይ ጎይታናን መድሓኒናን ኢየሱስ ክርስቶስ ጋር እንዶምን ክገብሮን ዘለዓለመ ዓለም ኩሉ ልብ ናሰብክ ለእግዚአብሔር አምላክ
ቤተ መንፈስ ቅዱስ ናይ ከመይዘ በከማሎ ወየሎ ኩሎም ህዝብኻ ንዘላለም ህይወት ካብ ርስሓት ሓጢኣት ንምንጻእ ክኾኖም ሓደ ጌርካ ሃቦም በቲናትካ ሃበነ በረበተዚአከ መንፈስ ወፈወሰነ በዝንቱ ጵርሶፎራ ጸጋ መንፈስ ቅዱስ ለእልየነ ሰላም አይቴ ብሔራ ለጥበብ ዋይቴ ማህደራ አይቴ ደወላ ወበአይቴ ትረክበ አስረፍኖታ ንጥበብ ሃገራ አበዩ ማሕደርያ አበዩ ወሰና አበዩ እስከ መገዳኸ አበይ ተረኽበ ባሕሪ ተሳጊሩ በቀይሕ ወርቂ መን ተሻየጣ ልዕሊ ደመና ደይቡ ዘውረዳ መን እዩ መንገድ ሞዋቲን መንገዳ ኣይፈልጣን እዩ ጥበብሰ መድሃኔነ ውእቱ ዘገዘወነ በጥባ ሥጋሁ ወተሳይጠነ በንቃተ ደሙ ወሃረነ ለመንግሥቱ ለዓለመ ዓለም
كل عالم أنت وزت وقل لسنا قصد نفسنا وسكان اسمع أنت تيوهدو أردرك جمهورك مدهانين إيسوس كرسة الله ونبي أترس أنت كوكود بذات كود بذات كوك عن صلبي كرسان قدس راتي هود أكو زي عميكر وأسمات يوم وعدما سات يوم عدهن نوم لأما عبسنا لك أبزيو أما هي بقالنا وأما هي بمقباب وأما هي بمقبار وأناسي وتسهل اسمه هي أنت أو هي رفضها وقد عرفنا القدس أقول من فكر جمز العالم والعالم على دسات لك دوسان ቅዱስ አሐዱ እግዚአብሔር ምስለ ኩልክሙ
ክርስቶስ እግዚኦ መሐረነ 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 ክርስቶስ ውስተ ንስሐ ሃሎ ቁማት ቱርስክም እኔካሃ አባ ለሀገር የጽድቀከኒ ለቤተ ክርስቲያን አግር ጸራ ተይትገር ያቀነሳወት አዌታ ለሀገሬትን እግዚኦ መሐረነ ኣብ ሰማይ ዘሎ ምሕረት የወርደና ኣብ መዓት ዘሎ ኣብ ምድሪ ዘሎ መዓት ይቐንጥጠልና እግዚአብሔር ንበልአቡነ ዘበሰማያት ወእንተ ኩሎሙ ክርስትያን ለይቤሉነ ጸዋዕከ ወእለ ቀደስከ ቅዱስ ቅዱስ
ተነገረ ሀበኒ ከመንሳኤ ለሕይወት ለአንተ ሥጋ ወደም ዘንድ ለኮነኔ ሀበኒ ግብር ፍሬ ያሰምረከ ከማሰሪ ለስማድከ ወየውለከ خمسة كم نحن قدوس قدوس ለስምከ ለዓለም ወለዓለመ ዓለም
ኩሎ አሚረ እባረከከ ወስየ በለስመከ ለዓለም አቡነ ስብሐት እግዚአብሔር ይነግር አፉየ ወኩሎ ዘሥጋ ይባርክ ለስሙ ቅዱስ ለዓለም ወለዓለመ ዓለም ዘኩሎ ይእህዝ እግዚአብሔር አብ ለእግዚእ ወመድኃኒነ ኢየሱስ ክርስቶስ እስመ ኢመነነ ወኢተቆጥአ ስእለተነ ወኢያርሃ አቀ ሳህሎ እምኔነ እስመ መሐሪ ውእቱ እግዚአብሔር አምላክነ አቡነ ዘበሰማያት ንበል። እወ ኦ ጌታ ናይ ኩሉ አምላኽ ኢኻ፣ እወ ኦ ጌታ ናይ ኩሉ ንጉስ ኢኻ፣ እወ ኦ ጌታ ንኩሉ ዝሓዝካ ኢኻ፣ እወ ኦ ጌታ ንኩሉ መላኺ ኢኻ፣ እወ ኦ ጌታ ናይ ኩሉ መድሓኒ ኢኻ፣ እወ ኦ ጌታ ናይ ኩሉ ፈራዲ ኢኻ፣ እወ ኦ ጌታ ናይ ኩሉ መሕወይ ኢኻ፣ እወ ኦ ጌታ ንኩሉ መጋቢ ኢኻ፣ እወ ኦ ጌታ ንኩሉ ሰሳይ ኢኻ፣ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ ንዓኻ ምፍራሕ ኣብ ልብና ሰናይ ኣምልኾትካ ኣብ ሕሊናና ኣሕድር። ንሕና ስጋውያን ኢና እሞ ሕጊ ስጋ ንሓስብ ስራሕ ስጋ እውን ንሰርሕ ብመንገዲ ስጋኻ ኢና እንነብር። ንስኻ ደኣ መንፈሳዊ ምስራሕ መሃረና መንፈሳዊ ሕጊ እውን ኣለብመና። ንስኻ ንዓና መንገዲ መንፈስ ምርሓና ንዓና ንሓጥኣን እንተ መሓርካና ሽዑ ኢኻ መሓሪ እትበሃል። ወለጻድቃንስ ምግባሮሙ ትምህሮሙ ወትየስዮሙ
በከመ ጽድቆሙ ደመ በደልና አይትዘክር ኦጎይታ ምሕረትካ ቀልጢፉ ይምፃና ሃቤከ ንጸርህ ሃቤከ ናወዩ ሃቤከ ንትመሃለል ለዓለመ ዓለም አሜን ወአሜን ይበሉ። መላእክተ ሰማይ በኪዳነ ቃሉ በስሉስ አካሉ ተለመነ አምላክ የለመነና በቅዱስ ጎን በክብር ደሙን ይቤዘውና ቅዱቅ አውደ ዓመትና ያባርክ አውደ ዓመትና ይቀድስ እግዚአብሔር በሰላም ብርሃነ መስቀሉ የብጽሐና እግዚአብሔር ፍቅርን ሰላምን ሓድነትን ይውርደና እግዚአብሔር ንሃገርና ሰላም ንህዝብና ሰላም ንቤተ ክርስቲያንና ሰላም ንዓለም ምሉእ ሰላምን ረሃባን ይውርድ እግዚአብሔር ወላሁን ዘበሰማያት አመተ